ንሕና። ጽባሕ። ጽባሕ እንዳተባህለት ሎሚ ብሂገያ ነይረ ብጣዕሚ። ነዛ ኣብ ኢደይ ዘላ ሎሚ መሲልኒ ተቕንዐለይ ትልሚ። ግን ኣይ ከም ዝተመነኽዎን ኣየውፀትን ልሳን ኣይፈጸመትን ክዳን። ብጣዕሚ ከየመስገንኩኹም ክሓልፍ ኣይደልን እዩ። ማለትሲ ተሰዊኡ እዩ። ግን እስከ ሎማዓንቲ ብዚ ነምፀያ ብመንገድኻ ጌርና። ብዙሕ ቴንክ ዩ፣ ቴንክ ዩ። ግለሰና። ከመይ ኢኻ ትዝክሮ እቲ ሃዋህው? ማሕበራት ዝነበሩሉ ግዜ ኣዝዩ ደስ ዝብል ናይ ፍቕርን ናይ ስኒትን ኣብ ስነ ጥበብ ናይ ኤርትራ ብዙሕ ዋጋ ዝኸፈልካ። እንዳ ሽወደንን ብዙሕ ነገር ሰሚዐ ኣብ ደርፍታት ግጥሚ ካብተን ህቡባት ጥዑማት ተሰምዐቲ ደርፍታት ዝበሃላ ኣብቲ ድርሰት ዓለም። ስደት ኩሉ ግዜ ስደት እዩ። እንታይ ተሰሚዕካ ኢኻ እዛ ጽባሕ ኢልካ ጽሒፍካያ? ናብ ጽሑፍ ከመይ ጌርካ ኣቲኻ ናብ ድርሰት? ከመይ ኢላ እያ ተመስሪታ? ከመይ ኢልኩም ኢኹም ተኣኪብኩም? በዓል መን ነይርኩም? ኣብ ኣስመራ ተወሊደ ዓብየ። ገለ በዓል ኣልኣሚን ዓለሙ ዝወዲ ኳዳ ገለ። ተለቂሖምን ተቢሎምን መርዓ ገይሮምሲ ዋላ ብውሽጠይ ይፍተዎ ግን ናይ ናብራይ ጥራይ ይሓስብ። እስኪ ንኺድ። ከመይ ነይራ? ብኸመይ ሰሪሕኩማ? በዓል መን ተዋሲኦማ? ደራሲ ተባሂልካ ገለስ እንታይ ተሰሚዕካ ንዓኻ? ስምዒት ከመይ ኢኻ ትገልጾ? ሽዑ ንእሽተይ ኢኻ ነይርካ። እቲ ድሌተይ ወለላይ ትብል ናይ ኣሌክስ ወልትናካ። እወ። ኣሌክስ ምናልባት ኣብ ዘለዎ ደሓን ይሃሉ። ኣብቲ ካቨር ናቱ ኣይገለጾን፣ ዋላ እውን ብኣፉ ኣይሰማዕኩዎን። ከም ናቱ ዝገበራ ኮይኑ ይስምዓኒ ሕጂ። እዚ ሰብ ስለ ዘየለ። ግን ኣነ እውን እዝክሮ እየ፣ ካብቶም ቀዳሞት ኣዝዩ ንፉዕ ኣብቲ ናጽነት ኮይኑስ መንእሰይ ብስነ ጥበብ ክዓቢ ብዙሕ ጻዕሪ ዝኸፍል ኣብኡ ዘይምንባረይ፣ ኣብኡ ዘይምስታፈይ ይሓዝን ኢላ። ክገልጾ ነይርዎ ኣሌክስ ተጋግዩ። ሕጂ እውን ቅድም ተረፍ።